نصحفات سواسو تجرينيان مصحفتن زملكت أم مقدم مصحف حركات تجرينيا سفيرو خاب زركب صحف صحافي حاو سولومون قبر خرستوس نايلومي دكتور سولومون قبر خرستوس حاده صحفات سواسو تجرينيا بقانقوا تجرينيا خونه بخالوت قانقواتات كونه خصحاف كاب زجمر دارقا 150 عمتا تحليف الله كابتوم كساب حج ترخيبهم زلو شعوكا بشحين شمونت 139 كساب 43 عمتا مرت فرنجي بزعبا كندسمن عناقصن انت تتصحفه بسرعة قباب تتصحفة تركب مصحف قداميتي سواسو تجرينيا بفرانس بريتوريوس بقانقوا جرمن بشحين شمونت 171 عمتا مرت فرنجي استحات متها اتالة دحريا التقراح عبي زبلت مصحف سواسو كا بجي شريبر قانقوا فرنساي شحين شمونت 187 كساع شحين شمونت 193 عامة مرت فرنجي أبيلات حتمتيا دحر زياتن كلتا مصحفتي مرئيت مصحف سواسو بلو فيتو بطاليان بشحين شمونت 195 عامة مرت فرنجي أبروما زتحت متالا كاب شحين شمونت 196 عامة مرت فرنجي ندحار بزحات مصحفت سواسو بفلاي كا بتجرينيا بطاليان بفرنساي تصحيفهم يوم أصعبنا خم أبنت ناتقسنا أقدستن عبيت صحفاتن كنملكتنا مصحف كارل فينكويست بقانقوا طاليان شحين شمونت 196 عامة مرت فرنجي كابتوم أب أسمرا استحتمو مصحفتي سواسو قداميتي مصحف بادر فرانشسكو دا أوفيو بقانقوا طاليان سلسته غزي أب كرنش حنشعات 104 عامة مرت فرنجي أب أسمرا بشحنشعات 115 أب روما بشحنشعات 135 عامة مرت فرنجي معرخ 174 قصعتا استحاتمت كم آتنا متن دك أبات كونو طاليان كونو تجرينيا متان كم مهارو تباهيلو مس حامسا زقونو مسلان نباباتن استتصحفت وريتي مصحفيا سم دراسي أزي تتصحفا بتصحفا أغنا مصحف بادر فرانشوسكا دا أوفيو تمثل ناي قانقوا تجرينيا إيطالياويان سواسو زر استا بقانقوا تجرينيا نتوم نطاليان كم مهارو زدولي دك حبشا تباهيلا بشحن شعات 108 عامة مرت فرنجي أبروما استحاتمت نقص زبلت مصحفونا الله مصحف بادر ماورو دالا يوناسا بقانقوا طاليان شحن شعات 128 فرنجي أبروما معرخ 194 زقصعتا استحاتمت أقداسيت مصحف سواسو تجرينيا مسكالوت قانقواتات بمنتصار الدقيقة مس نباباتو تقرب سواسو تجرينيا خص نعزد لسبكا منش فلطت كوينا اتتقس ادلايت مصحفيا اب اخ ايو بكونتروسيني كم مقدم متن بزعبا حفشاو تاريخن انتاينتن قانقوا تجرينيا تصحيفو زركب مصحف ابا يعقوب غبريسوس حيبو صنيحوم ابون كاثوليكاويت بتغرستيان ارترا زنبرو بشحن 951 كساع شحن 958 عامة مرت فرنجي بقانقوا تجرينيا سلسته غزي بشحن 923 عامة مرت بشحن 926 عامة مرت بشحن 940 عامة مرت اب اسمرا بمحتم فرانشسكانا حدش مجمريا زوصو زلو مصحف سواسو بزبل ارستي بتجرينيا نزمهارو قلعو تباهيلا استحاتمت نقص زبلت مصحفيا نمجمريا غزي بودبات تصحفت انا تبالتون تتقاسيا مصحف كارلو كونتروسيني بقانقا طليان بشحن 940 عامة مرت فرنجي أبروما استحاتمت
كم آتنا متن حقينا فولي سواسو تقرينا مقراب زي كونس أدليت حقتا سواسو بمقلات بجبط مقدي قانقوا تقرينا خمي قبيركا خمزت النع الترد ملما مدي حطوتات دلوا كل قالات تقرينا بفيدالات لاتين التصحفو قبراويت مصحافيا مصحف والولوسلو بقانقوا فرنساي بشحن 941 عامة مرت فرنجي أباريس تحاتمتن سواسو نباباتن تقرينيا مالت باهل هزبنا زقلت كل قالات تقرينا بفيدالات لاتين استصحفوا أقداسيت عبي زبلت مصحافيا مصحف أبا ماتيوس حاقوس بقانقوا تقرينيا قداميتي بشحن 951 كاليتي بشحن 953 تحاتما مصحفت أبا ماتيوس بفلايكا تقداميتي أب أبيات تمرت تزرقحن تمهارو قانقوا تقرينا استمهرو لنين شعوكا خابتم بتقرينا تصعيفهم نام محتم زحالوف مصحفت سواسو زاقيت زبلت انتخونت أب تصوع اسم كفلي وي وغنات قالات قرب نخد ذكروم زي شقرو أسمات هلو كم وصان مسارع توساخ قس مسحاب مسارع مستوادد تقراف مسارع مستتصامر عملكات مسارع قال أغانونو زعمسولو يوم بزي كازياتهم أبز قربا غزي استتصحفو مصحف تسواسو تقرينياون هلو كم مصحف راينر ماريا شيغت داس تقرينيش أربال سيستم 977 عامة مرت فرنجي بزعبا عناقص أصفحات تقلت مصحف أمانيل سهلة حتصير سواسو تقرينيا زر استا 200 زقاتا بشحن 987 عامة مرت فرنجي أب أسمرا بستنسل استبازحت أب قلالت أو قنات قالات تقرينا أقباب ويا سرارعا إندو أوروباويان قانقواتات تتختل مصحف أباد قبرن سواسو تقرينيا زر استا أب ستوكهولم بشحن 987 عامة مرت فرنجي زتحاتمت زأمسلو تقوسي كال أب لعل زيوم أب لعل تقصنا يوم حد نقص زبولو زي تحاتمون مصحفتي سواسو تقرينيا خمزلو زي مزنقع كابتن بإيد تتصحفن قنا زاقيتنا محتم زي حالفا مصحفت سواسو أبا أغسطينوس تدلا مالت حيبو أبا قبرة تملسو حالاي كذكراي قبا أب حد مصحتات كم عناقص كوينوم زقربو نوغنات قالات تقرينيا زقلصو صحفاتون اللو كلته مزاقب تقالات كساب حجي تحاتيمهم زلو مزاقب تقالات تقرينيا بتقرينيا خونه بخالوت قانقواتات كونه وحدات يكونن شحوكوا نغزيو تقدماي مزقب قالات تقرينيا ازي بالكافليخا وسينكا خنقرت زي تخاله هنري سولتون بشحن 814 عامة مرت فرنجي حد حصير من نصاصر قالات تقرينيا انجليز امحارنيا اغو انت صحافه كابتم قداموت عبيت مزاقب تقالات بلودو بيكو دفيتو بطاليان بحاجز دفترا فسحا جرقس عبي اغزي دراس قداميت مصحف لبولت تقرينيا شحن 895 عامة مرت فرنجي بوكابالاريو ديلا لينغوا تقرينيا زر استاب شحن 896 عامة مرت فرنجي أبروما استحاتمت كم زخونت فلوتيو أب أسمراون بحاقوس تخسته نيشتاي ترقم إرترا الراي كاب لسانات زدليو زخونو ناي أوراتات لسان نققر أب كولونيا إرترا تقرينيا إيطاليا عرب در استامز قبقالات بشحن 903 عامة مرت فرنجي ببيت بحتم ميسيون سويدس استحاتمت هلا دحر مصحف فيتون حاقوس تخستن بزحات مزاقب تقالات تصحيفهم تحاتيمون يوم كم عابي مزقب قالات كوينو خطقس زقبو اقنا بمتحقاز بادري كولبون شرايبرن بشحن 915 عامة مرت فرنجي قانقوا فرنساي مقلص قالات زتقم تقرينيا فرنساي كاب فيدل هيك ساب فيدلنا زلو قالات طرنفه مزقب قالاتيو دحر زيوم 3 مزاقب تقالات اتي قصاب حجي توادادار زيركوبو مزقب قالات بادري فرانشوسكو داباسانو مزقب قالات تقرينيا طاليان تقرينيا بشحن 918 عامة مرت فرنجي أبرو ما استحت مأيو أبزي مزقب قالات زي حرقات كونو مسلاتات تقرينيا خونو ببزحي يركو بيوم كابزي نقع مزقب قالات شحكوا دحرؤون عاشت مزقب قالات انتلو
እንተ ተሓትሙ ናብ ቱሪ መጽሓፍ አባ ዮሐንስ ገብረ እግዚአብሔር ኢና እንሓልፍ መዝገበ ቃላት አባ ዮሐንስ እታ ዝተሓትመት 1948-49 ዓመተ ምህረት ትግርኛ አምሓርኛ ካብተን ዓበይቲ መዛገብተ ቃላት ትግርኛ ሓንቲ ዝኾነት ንመጀመርያ ግዜ ኩሉ ቃላት ብፊደላት ግእዝ ትግርኛ ዝተጻሕፋ ብዙሓት ሓረጋት ትግርኛ ዝርከብዋ እያ እታ ብኢድ ጥራይ ዝተጻሕፈት ዘይተሓትመት መዝገበ ቃላቶም ግና ትግርኛ ብትግርኛ እያ ዝነበረት ብ1960 ዓመተ ምህረት ማለት 1968 ዓመተ ምህረት ፈረንጂ እውን ኣብ ኣስመራ ሓንቲ መርሓ ህፃናት ትግርኛ አምሓርኛ መዝገበ ቃላት ዘርእስታ ቃላት በብማይ ቤቶም ብምስራዕ እተጻሕፈት ንእሽተይ መዝገበ ቃላት መሰል ተሓቲማ ከም ዘላ ዘይምርሳዕ ቀዳመይቲ መዝገበ ቃላት ትግርኛ ብትግርኛ ብመሪጌታ ግርማጽዮን መብራህቱ ዝተዳለወት ልሳን ኣግኣዚ ዘእም ግርማ ዘርእስታ ብ1976 ዓመተ ምህረት ማለት 1984 ዓመተ ምህረት ፈረንጂ ኣብ ቤት ማሕተም መንግስቲ ኣብ ኣስመራ ዝተሓትመት እያ ሽዑኳ ሓደ ጉድለትን ሕድገታትን ተተረኽባ ከም በኽሪ ጽሕፍቲ መጠንሲ ክንውከሳ ይግባአና ኣብዚ ቀረባ ግዜ ዝተሓትሙ መዛግብቲ ቃላት እውን ኣለዉ መዝገበ ቃላት ጀርመን ትግርኛ ቦን 1984 መዝገበ ቃላት እንግሊዝ ትግርኛ ዓረብ 1985 ዓመተ ምህረት ፈረንጂ መዝገበ ቃላት ጣልያን ትግርኛ ሚላኖ 1982 ዓመተ ምህረት ፈረንጂ ትካቦ ኣረስዕ ሓፂር መዝገበ ቃላት እንግሊዝኛ ትግርኛ ኣስመራ 1987 ዓመተ ምህረት ፈረንጂ ኪሮስ ፍሮወልዱ መዝገበ ቃላት ትግርኛ ስወደሽ ዝኣመሰሉ እዮም ኣብ ልዕሊ እዚኦም ካብቶም ብኢድ ተጻሒፎም ኣብ ማሕተም ዘይሓለፉ መዛግብቲ ቃላት ትግርኛ ሰለስተ ክጥቆሱ ይከኣል መዝገበ ቃላት ሊቀ መዘምራን ሞጎስ ዕቁባ ገርጊስ ትግርኛ ብትግርኛ መዝገበ ቃላት አቶ ሃብተ ዘርአ ትግርኛ ብትግርኛ መዝገበ ቃላት አባ አጎስጢኖስ ተድላ ትግርኛ ጣልያን እታ ዳሕረይቲ ብዙሕ ትጽቢት ዝግበረላ ዘሎ ቃላት ሓረጋት ምስላታት ትግርኛ ኣብዚሓት ትቕርብ ኣዕሚቓት ትገልጽ ምርኢቲ መዝገበ ቃላት እያ ሰለስተ መጻሕፍቲ ሕግን ወግዕን ስርዓታትን እንዳባ ሓረጋት ትግርኛ ኾነ ኣባህላ ዝብኾነ ብዝያዳ ንምፍላጥ ጽሑፋት ስርዓታት እንዳባ ወይ መጻሕፍቲ ሕግን ወግዕን ብግዲ ምውካስ የድሊ ብዛዕባ ዞም ደባትር እዚኣቶም ዝዛረቡ ጽሑፋት መጽናዕቲ ብትግርኛን ብኻልኦት ቋንቋታትን ብዙሓት እዮም መጽሓፍ አባ ሉቃስ ባርዛኖ ቫሎሬ ኤ ድሪቶ ዴላ ፕሮሌ ዘርእስቱ ስርዓታት እንዳባ ከመይ ከም ዝኾኑ ዝሕግጉ ወይ ዝገልጹ ደባትር ግና ናብ ክልተ ክፍሊ ክንከፍሎም ንኽእል ቀዳማይ ዝተሓትሙ ካልኣይ ዘይተሓትሙ እቶም ዝተሓትሙ ኾነ ዘይተሓትሙ ኾነ ኣብ ክፍሊ መዝገበ መጻሕፍቲ ብምሉእ ኣገባብ ኣጸሓፋ መዝገብ መጻሕፍቲ ከም ብሓድሽ ክጽሓፉ ስለ ዝኾኑ ንሕጂ ስም ደብተር ጥራይ ምጥቃስ እኹል እዩ እቶም ዝተሓትሙ ደባትር ስርዓታት እንዳባ እዞም ስዕቢኦም ስርዓት ኣድከመ ምልጋእ ሰራየ 1912 ዓመተ ምህረት ፈረንጂ 1936 ዓመተ ምህረት ስርዓት ኣድከመ ምልጋእ ሰራየ 1912 ዓመተ ምህረት ፈረንጂ 1936 ዓመተ ምህረት 1948 ዓመተ ምህረት ፈረንጂ 1953 ዓመተ ምህረት ፈረንጂ ሕጊ ሎጎን ጭዋን ሓማሴን 1910 ዓመተ ምህረት ስርዓት ሎጎ ጭዋ ሓማሴን 1938 ዓመተ ምህረት ስርዓት አቶ ሽም ገብረ ክርስቶስ ሃብ ስሉስ ሓማሴን 1903 ዓመተ ምህረት ፈረንጂ ስርዓት ናይ ሃብ ስሉስ ናይ ገብረ ክርስቶስ ናይ ደቀተ ሽም ሓማሴን 1910 ዓመተ ምህረት ስርዓት ሸውዓተ ዓንሰባ ሓማሴን 1910 ዓመተ ምህረት ሕጊ ሰሓርትን ላምዛ ወቕርትን ዳምባ ሓማሴን 1910 ዓመተ ምህረት ስርዓት ካርነሽም ሓማሴን 1910 ዓመተ ምህረት ሕጊ ሎጎሳርዳ ኣኮሎ ጉዛይ 1903 ዓመተ ምህረት ፈረንጂ ስርዓት ሚዕም ሓዛ ኣኮሎ ጉዛይ 1909 ዓመተ ምህረት ፈረንጂ 1937 ዓመተ ምህረት ፈረንጂ ስርዓት ማይ ኣድጊ ኣኮሎ ጉዛይ 1909 ዓመተ ምህረት ፈረንጂ 1937 ዓመተ ምህረት ፈረንጂ
ስርዓት ሓደግቲ ኣኮሎጉዛይ 1909 ዓመተ ምህረት ፈረንጂ 1937 ዓመተ ምህረት ፈረንጂ ስርዓት ዝባን ሰራውን እናደቆን ማይ ሽብጢ ኣኮሎጉዛይ 1909 ዓመተ ምህረት ፈረንጂ 1937 ዓመተ ምህረት ፈረንጂ ስርዓት እንዳ ፍግራይ ኣኮሎጉዛይ 1909 ዓመተ ምህረት ፈረንጂ 1937 ዓመተ ምህረት ፈረንጂ ሕጊ ኣድግና ተገለባ ኣኮሎጉዛይ 1938 ዓመተ ምህረት 1945 ዓመተ ምህረት ፈረንጂ ሕጊ እንዳ ፍግራይ ስርዓት ሰለስተ ዋዕላ ጽምሮ ትምዛኣ ሰራየ 1992 ዓመተ ምህረት ፈረንጂ ስርዓት ዓጽሚ ሓርማዝ እንጋን ኣኮሎጉዛይ 1985 ዓመተ ምህረት 1993 ዓመተ ምህረት ፈረንጂ ካብቶም ጋና ኣብ ማሕተም ዘይሓለፉ ደባትር ስርዓታት እንዳባ እዞም ዝስዕቡ ክጥቆሱ ይከኣል ስርዓት 4 በዓልፋን መረታ ሰበና ኣኮሎጉዛይ ስርዓት መብሩኾ ጸንዓ ደግለ ኣኮሎጉዛይ ስርዓት ጻዕዳ ሐመድ ሕጊ መረታ ቀያሕቲ ኣኮሎጉዛይ ሕጊ ምናነ ዝዋበ እገላ ሓጺና ኣኮሎጉዛይ ስርዓት ዓውደ ዓለ ጉሕጫዓ ሰራየ ስርዓት ሊባን ሓማስየን ስርዓት ዘማት ሓማስየን ኣብ ልዕሊ እዚኦም ኣብ ላዕሊ ተጠቕሱ ጽሑፋት ሓደ ሓደ ብፍላይ ያታ ቀዳሞት ዛረቡ መጻሕፍቲ እውን ኣለዉ ኣብዞም መጻሕፍቲ ያታ ቀዳሞት ሓረጋት ምስላ መልቀስ ማሰ ሆራ ፈኸራ ብብዝሒ ክርከቡ ይከኣል እዩ ከም ኣብነት እዞም ዝስዕቡ መጻሕፍቲ ክጥቀስ ይከኣል መጽሓፍ ኣቡነ ያዕቆብ ጥንታዊ ወግዕን ስነ ስርዓትን ናይ ህዝቢ ኢትዮጵያ መጽሓፍ ሃይሎ በኽረ ጥንታዊ ወግዕን ብሂልን ኤርትራ መጽሓፍ ዮሐንስ ኮልመዲን ዛንታ ጸዓት ዘጋን ሃዘጋን መጽሓፍ ጆሜትራ ገብረ ኢየሱስ ኣባይ መሰረት ዓሌት ህዝቢ መረብ ምላሽ መጻሕፍቲ ዘውደ ካሕሳይ ሓድሽ ሕጊ ተዝካር ጥንታውን ዘመናውን ስርዓት መርዓን መውስቦን ኤርትራ ብዘይካዚኣቶም ካልኦት ብቋንቋ ጣልያን ፈረንሳይ ጀርመን እንግሊዝ ኣምሓርኛ ዝተጻሕፉ ጽሑፋቱን ኣለዉ ንኣብነት ዲኳ ዳል መረብ ማለት መረብ ምላሽ ዘርእስቱ መጽሓፍ ሩፌሎ ፐሪኒ ፕሪንቺፒ ዲ ድሪቶ ኮንስወቲዲናሪዮ ደል ኤሪትሪያ መጽሓፍ ካርሎ ኮንቶሮሲኒ ተርሚኒ ኢን ኡንዞ ኔሌ ዲስፑተ ተሬሬ መጽሓፍ አድሪያን ካርቦኔ ለፓፓላሲዮን ኢንዲጂኔ ዴል ኤሪትሪያ መጽሓፍ አልበርቶ ፖለሪያ ዝኣመሰሉ ጽሑፋት ጣልያን ምቁራሕ ይከኣል 4 ጽሑፋት ምስላ ማሰ መልቀስ ጨፈራ ሆራ ፈኸራ ብዛዕባ ሓረጋትን ክንዛረብ ሓደ ክርስሳዕ ዘይግባእ ነጥብሎ ንሱ ኸኣ እቶም ቀንዲ ሓረጋት ትግርኛ ብቐንዶም ወይ በቃውምኦም ኣብ ምስላታት ኮነ ኣብ ማሰ መልቀስ ኮነ ከምኡውን ኣብ ጨፈራ ሆራ ፈኸራ እንካዝ ግነኒ ሕድማ መሮር ቁዘማ እዮም ዝርከቡ ስለዚ ሓረጋት ትግርኛ ንምፍላጥ መጻሕፍቲ ወይ ጽሑፋት ምስላ ማሰ ምግንጻል ኣድላይ እዩ ኣስዒብና ንጠቕሶም ሙርኤያት ንዝኾኑ ደኣ እምበር ንብምልኦም ጽሑፋት ምስላ ማሰ መልቀስ ጨፈራ ኣይጥርንፉን እዮም ቀዳማይ ጽሑፋት ምስላ ስርዓት ኣድከመ ምልጋእ ካልኣይ ወመጨረሻ ክፍሉ ብትግርኛ ትርጉሙ ብጣልያን ማዕረ 679 ምስላታት ተሓቲሞም ይርከቡ ዝናን ተረትን ምስላ ናይ ቀዳሞት መጽሓፍ ኣባ ያዕቆብ ገብረ ኢየሱስ 3300 ምስላታት ኣለዎ ጥንታዊ ምሳሌ መጽሓፍ ሊቀ መዘምራን ሞጎስ ዑባ ጌርግስ ኣእላፍ ምስላታት ጠርኒፉሎ ክሳብ ሕጂ ብዙሕ ምስላታት ትግርኛ ዘለዎ መጽሓፍ እዩ መጽሔት ትምጻእ መንግስትከ ኣብ ምስላታት ዝብል ዓምዲ ብዙሓት ምስላታት ይሕትም እዩ ዛንታ 44 መጽሓፍ ይስሐቅ ተወልደ መድህን ብዙሓት ዳርጋ ካብ 116 ዝበዝሑ ምስላ ተጻሒፍዎ ይርከብ እዩ ምስላታት ትግርኛ ብህዝባዊ ምምሕዳር ህዝባዊ ግንባር ሓርነት ኤርትራ ግንቦት 1986 ዓመተ ምህረት ፈረንጂ ግና ከም ዘለዎ ቅዳሕ መጽሓፍ ሊቀ መዘምራን ሞጎስ ዑባ ጌርግስ እዩ ካልኣይ ጽሑፋት ማሰ መልቀስ ፕሮቨርቢ ትራዲዮሲዮኒየ አኮንሶኒ መጽሐፍ ካርሎ ኮንቶሮሲኒ በትግርኛን በጣሊያንን ብዙሓት ምስላ
ማሰ መልቀስ ምስናይ ትርጉሞም ዝተባህሉ እዋን ወይ ኩነታት ተጻሒፎም ይርከቡ። ካንቲ ፖፑላሪ ትግራይ መጽሓፍ ካርሎ ኮንቶሮሲኒ በገባቡ ነተጠቂሱ ዘሎ መጽሓፉ ዝኽተል መጽሓፍ ቅኔ ሓበሻ መጽሓፍ ያዕቆብ ፋይቶሎዊች ብዙሓት ማሰታትን ደጉዓታትን ዘለዎ ጽሑፍ እዩ። ኣብ ላዕሊ ተጠቂሱ ዘሎ መጽሓፍ ኣባ ያዕቆብ ዝናን ተረትን ብዙሓት ምስላ ኣብ ልዕሊ ምሕታሙ ብርክት ዝበሉ ያተኣበው ዝገልጹ ንባባትን ግጥምታትን ማሰታትን ደጉዓታትን ሕንቅሊተይን መዝጊቡ ይርከብ እዩ። ብዘይካ እዚኣቶም ካልኦት ከምኒ ማርቆሳይ ዘትግሪንያ ምቁር መርዚ ወዘተ ዝኣመሰሉ ጽሑፋት እውን ሓሓሊፎም ምስላ ማሰ መልቀስ ጨፈራ ሆራ ፈኸራ ይጠቕሱ እዮም። ዋዛን ተረካብ ዘረባን ዝመስል ቁም ነገር ግና ዝገልጽ ጽዋ ቀዳሞት ንዓታ ዝተሓወሶ ዘረባ ዓበይቲ ብዙሓት ሓረጋት ትግርኛ ይርከብዎም እዮም። ከም ኣብነት ከዓ መጽሓፍ ፍቓዱ ገብረ ስላሴ ብሂል ወለድና 1990 ዓመተ ምህረት ፈረንጂ ዘርእስታ ምጥቃስ እኹል እዩ። ብስራት ነፍቀርት ንባብ መጽሕፍቲ ኤርትራውያን ኣብ ወፃኢ ሃገር ኣበይ ክንረክብ ንኽእል ኢልኩም እትሽገሩ ሰባት ውሕዳት ኣይኮንኩምን። ነዚ ፍታሕ ንምንዳይ ብዝተኻእለ መጠን ኣብ ውሽጢ ሃገርን ኣብ ወፃእን ዝሕተሙ መጽሕፍቲ ናብ ኣንበብቲ ንምቕራብ ንዝሓለፈ 8 ዓመታት ከይተሓለሉ ካብ ዝሰርሑ ትካላት ብቐዳምነት ዝስራዕ ሰማያት ምሕታምን ምክፋልን መጽሕፍቲ ኤርትራውያን እዮም። ኣብ መርበብ ሓበሬታ ሰማያት.com ናብ ኣሜሪካ፣ ካናዳን ሃገራት ኤሮጳን ዝለኣኹ ልዕሊ 450 ዓይነት መጽሕፍቲ ብኣሽሓት ቅድሓት ይርከቦም። ሰማያት መሸጣ መጽሕፍቲ መበቆላውያን መጽሕፍቲ ብናይ ትርጉም መጽሕፍቲ ተዋሒጦም ከይተርፉ ዘይተኣደነ ጻዕሪ የካየድ። መርኣያ ናይዚ ኸኣ ታሪኽ ህይወት ሓርበኛ ቦና ወልደ ኣብ ወልደ ማርያም፣ ትኩእ ይሕደጎ፣ ኪዳነ ክፍሉ፣ ዓብደል ቃድር ከቢረ፣ ሼኽ ኢብራሂም ሱልጣን፣ ዶክተር ፍጹም ገብረ ስላሴ፣ ጠበቓ ጸጋይ ኢያሱ፣ ኣዝማች በርሀ ገብረ ኺዳን፣ ብላታ ካሕሳይ ማሉ፣ ጀነራል ኣማን ዓንዶም፣ ብርሃን ኣብ ጸልማት ወዘተ ዝኣመሰሉ ልዕሊ 35 መበቆላውያን መጽሕፍቲ ሕቲሙ ኣብ ምክፍፋል ይርከባሎም። ሰማያት መሸጣ መጽሕፍቲ ዝርግሐ መጽሕፍቲ ንምድንፋዕ ንቕሓቲ ኤርትራውያን ክብ ንምባልን ንኤርትራውያን ጸሓፍትን ደረስትን ንምትብባዕን ኣብ መላእ ዓለም ምስ ዝርከቡ ኣብ ምሻጥን ምክፍፋልን መጽሕፍቲ ኤርትራውያን ዝነጥፉ ውልቀ ሰባትን ትካላትን ተረዳዲኡ እናሰርሐ ንዕብየት ስነ ጽሑፍ ሃገርና መሪሕ ተራ ምጽዋት ይርከብ። ናይ ቅድምን ሓድሽ መጽሕፍቲ ንምርካብ ምርጫኹም ኣብ ሕቡራት መንግስታት ኣሜሪካ ንዝመደበሩ ሰማያት መሸጣ መጽሕፍቲ ይኹን ምርጫኹም። ዘዳለኹሞ መበቆላዊ ጽሑፋት ብመልክዕ መጽሓፍ ናብ ኣንበብቲ ንምቕራብ ሰማያት ምሕታምን ምክፋልን መጽሕፍትኹም ብዝደለኹሞ ዓይነት ወረቐትን ገበርን ብርትዓዋ ጋሕቲሙ ከረክበኩም ይኽእል። መኣስ ዝጥራሕ ጽሑፍኩም ክኢላ ቋንቋ ክሓልፎ ሓገዝ ኣርትዖትን ንድፊ ገበርን ዝሰርሑልኩም ክኢላታት ኣብ ምርኻቡን ሓገዝ ክንገብር ንኽእል። ብጽሑና ብስራሕና ክትዓግቡ ኢኹም። I'm